ጸጋን ሰላምን ክርስቶስ ምስ ኩላትኩም ይኹን ኣብ ኩሉ ኩርናዓት ናይ ዓለም ብምዃን ንፈነወ ሰማይ ቲቪ እትከታተሉ ዘለኹም ሰማዕቲ ሎም እውን ዓስራይ ክፋል ተኸታታሊ ምስክርነት ነቢ ዳንኤል ኣበራ ሒዝናልኩም ቀሪብና ኣለና። ቅድሚ ናብቲ ምስክርነት ምስጋርና ግን ምዛ ሓጻር መሰጋገሪት መዝሙር ክገድፈኩም ክሳብ መወዳእታ ምሳኹም ዝጸንሕ ኣዳላዊ እዚ መደብ ቴድሮስ ኣብርሃም እየ። ሰናይ ምክትታል። ሃፀይ ሃይለ ስላሴ ኣብ ሲኦል። ጉዕዞና ኣብ ሲኦል ውሽጢ ቀጸልና። ኣብዚ ድማ ሓደ ናይ ኣይሁድ ኣንበሳ ዝብል ጽሑፍ ተመልኪተ። ኣዝየ ብምግራም ድማ መንኮን ይኸውን ብምባል ተጸጊዐ ተመልከትክዎ። ናትና ናይ ቀደም መራሒ ሃገር ዝነበሩ ከም ዝኾኑ ተረዳእኩ። ንሶም እውን ልክዕ ከምቲ ደራፊ ኩሉ ኣእዳዎም የማነ ጸጋም ተኣሲሩ ናይ ክቡር ዘብዐኛ ማለት ሓለውቱ ዝነበሩ ቆቢዕ ገይሮም ነበሩ። ንጐይታ ምስ ረአይዎ በጃኻ እዝጊኤነ ኢየሱስ ክርስቶስ ሆይ መሓረኒ ብምባል ከልቅስን ከለዉ ሓደ ኣዝዩ ዘስካሕክሕ ገበል ብመቐመጪኦም ብምእታው ብኣፎም ወፀሞ መሓረኒ መሓረኒ መንኮኒ ዝምሕር ኣነ ብስምካ ይምላኽ ኣለኹ ብስምካ ዘምልኹኒ ሓያለ ሚልዮናት ሰዓብቲ ኣለውኒ ብምባል ወጨጩ። ትዕዝብቲ ተርጓሚ፣ እዞም ንሃፀይ ሃይለ ስላሴ ከም ኣምላኽ ዘምልኽዎ ዘለዉ መብዛሕትኦም ጸለምቲ ላቲን ኣሜሪካውያን ኮይኖም ብፍላይ ድማ ኣብ ሃገረ ጀማይካ ይርከቡ። ሃይለ ስላሴ እቲ ናይ መጀመርያ ናይ ጸለምቲ ንጉስ ብምዃኑ ሓያለ ካብ ላቲን ኣሜሪካውያን ጸለምቲ ካብቲ ዝነበርዎ ባርነት ሓራ ዘውፅእ መለኮታዊ ስልጣን ዘለዎ ኣምላኽ ኢሎም ድማ ይኣምንዎን ስጋዕ ዝእዋን እዚ ድማ ንስሙ እናጸውዑ የምልኽዎን ኣለዉ። ራስ ተፋርያን ዝተባህልሉ ምኽንያት ድማ ቀንዲ ሽም ሃይለ ስላሴ ራስ ተፈሪ ስለ ዝነበረ ካብ ሽሙ ብምውሳድ ራስ ተፋርያን ተባሂሎም ተጸዊዖም። በኣር ዝኸበርኩም ተኸታተልቲ፣ እዚ ምስክርነት እዚ እምበኣር ክሳዕ ክንደይ ሓቂ ምዃኑ ኣብ ዓለምና ንሰባት ክሳዕ ክንደይ ኣምልኾ ይወሃብ ከም ዘሎ ነዚ ብምርዳእ ምግንዛብ ይከኣል። ሃይለ ስላሴ ኣብ ሲኦል ምእታው እምበኣር በዚ ዝገርም ኣይኮነን። እቶም ሽማግለ ማለት ሃፀይ ሃይለ ስላሴ ኣንታርጉም ኣስሒትካኒ ይበሉ። ንዓይ እውን ከም ዝበሉኒ ወደይ በጃኻ ንደቂ ሃገረይ ኣነ ሞይተለኹ ኣነ ተጋጊአ ሰይጣን እዩ ኣብ ውሽጠይ ብምሕዳር ኣነ ከምዘይመውት ዝነገረኩም በጃኹም ስቓየ ኣይተግድዱለይ እንዳበሉ ምስ ወጨጩ በቶም ኣብቲ ጉድጓድ ዘለዉ ሓሰኹ ኣካላቶም ብምሉኡ ተደፊኑ እዚ ኢትዮጵያዊ ሃፀይ ኣብ ዘለዎ ኣከባቢ ካልኦት ናይ ቀደም መራሕቲ ሃገርን ሓጢያትን ኣብዚ ጉድጓድ እሳት ይጥበሱ ነበሩ። ሊቀ ጳጳስ ኢትዮጵያ ካብ ጉድጓድ ሃፀይ ሃይለ ስላሴ ዝነበሮ ሕልፍ ምስ በልና ናይ ሮማ ካቶሊካዊት ቤተ ክርስቲያን ሊቀ ጳጳስ ረኸብናዮም። ንሶም እውን ብተመሳሳሊ ሰንሰለት ተኣሲሮም ብዘየቋርፅ እሳት እናተቓጸሉ ብዘይሞቱ ሓሳኹ ይብልዑ ነበሩ። ኣስተውዕሉ፣ ናይ ቀደም ናይ ካቶሊካዊት ቤተ ክርስቲያን ሊቀ ጳጳስ ማለት ጆን ፖል ካልኣይ ኣንጀሊካ ዛምብራኖ እውን ኣብ ዝሃበቶ ምስክርነት ኣብ ሲኦል ብሓዊ ክልብለብ ከም ዝረኣየቶ ከም ዝመስከረት ቅድሚ ሕጂ ኣቕሪብና ምንባርና ይዝከር። ናብቲ ድሕሪኡ ዝነበረ ክፍሊ ምስ ሓለፍና ድማ ናይ ቀደም ናይ ኢትዮጵያ ናይ ኦርቶዶክሳዊ ተዋህዶ ቤተ ክርስቲያን ጳጳስ ረኸብናዮም። ንሶምን እንተኾነ ኢዶምን እግሮምን ተኣሲሮም ኣብ ውሽጢ ነበልባል እሳት ብምቛም ብሓሳኹ እናተበልዑ ይንቀሳቐሱ ነበሩ። ንጐይታ ምስ ረአይዎ ሰንቢዶም ንስኻ እውን ኣብዚ ቦታ ዝመጺኻ በል እሞ እዋይ ተቓጸልኩ ብምባል ምውጫጭ ጀመሩ። ድሕርዚ እዋይ እዚ ናተይ ነገር ኣምላኸይ እዝጊ ነ ኢየሱስ ክርስቶስ መሓረኒ ሓንሳብ ጥራሕ ካብዚ ቦታ ዝኣውፅኣኒ
ቃሌ ኣትለኹ እቲ ሓቂ ንኹሉ ሰብ ክነግር ብምባል ክልምንዎ ጀሚሮም። ጐይታ ድማ በቃ ሕጂ እቲ ፍርዲ ተመሓላለፈ እዩ። ኣብቲ መንእሰይ ኮንካ ኣብ ሃገረ ኣሜሪካ ስነ መለኮት ክትምሃርን ከለኻ እቲ ሓቂ ገሊጸልካ ነይረ። ናብ ኢትዮጵያ ምስ መጽኻ እውን ነዚ ዓብዪ ቦታ ክህበካ እንከለኹ ንቤተ ክርስቲያን ኦርቶዶክስ ናብቲ ሓቀኛ መንገዲ ክመልሳየ ኢልካኒ ነርካ ተጸቤካ። እንተኾነ ግን እቲ ዝሃብኩኻ መንፈሳዊ ሥልጣን ንዓኻን ንዘርእኻን መጠቀሚ ጌርካዮ። እዚ ኸይኣኽለካ ድማ ብዊስኪ ምብዕላግ ኮይኑ ስራሕካ። ሃብቲ ኣፍቂርካ ነቲ ጠፋኢ ፈቲኻ። ፍቕሪ ገንዘብ ልብኻ ስዒርዎ፣ ነቲ ሓቂ ንምፍራድ ዓቕሚ ሲኢንካ። ካበይ ኣልዒለ ኸም ዘኽበርኩኻ ርሲዕካዮ። እንተ ተጸበኹኻ ተግባርካ ግን ወለዶ ምግጋይ ጥራሕ ኮይኑ ተሪፉ። ነቲ ዝሃብኩኻ ወንጌል ሰላም ጐሲኻ ውሉፍ ኣልኮላዊ መስተ ኮንካ። ስለዚ ድማ ስራሕካ ረሲዕኻ። ቤተ ክርስቲያን መንፈሰይ ዝሓድረላ ቦታ ክትከውን እንዳተገብኦ እንከሎ፣ ንስኻ ግን ናይ ወረኛታትን ሸቀጥትን ማሕደሪ ገበርካ እያ። እዚ ኸይኣኽለካ ድማ ኣብ ቃለይ ካልእ ተወሳኺ ጽሑፍ ወሲኽካ። ብዙሕ ናይ ንስኻ ዕድል ሃብኩኻ፣ እንተኾነ ግን ንጸውዒተይ ኣይሰማዕካዮን። ኣብዚ ስፍራ ሓያለ ናይ ኦርቶዶክስን ካቶሊክን ናይ እምነት ኣቦታትን ኣቕሽሽትን ኣገልገልትን ከምኡውን ሓሰውቲ ፓስተራትን ነቢያትን ምስኦም ኣብዚ ናይ ሓዊ እሳት ተደርብዮም ክቃጸሉ እንከለዉ ተመልከትክዎም። ብናይ እሳት ዲን ተኸዲኖም መወዳእታ ዘይብሎ ኣውያትን ምሕርቃም ኣስናንን የስምዑ ነበሩ። ፈለግ እሳት ሲኦል ኣዝዩ ሕማቕን ሽታሞት ዝነገሶም ቦታ እዩ። ናይ ደቂ ሰብ ድምፂ ስቅያት ኣብ ኩሉ ይስማዕ። ኣዝዩ ዘስካሕክሕን ኣሰቃቕን ቦታ እዩ። ኣብ ውሽጡ ናይ ሞት ባሕሪ ዝተባህለ ፈለግ እሳት ኣዝዩ ብዙሕ ናይ ደቂ ሰብ ናይ ስቓይ ውጫጨ እንዳስምዐ ብማእከል ሲኦል ከም ፈለግ ይሓልፍ ነበረ። እዚ ቐላይ እሳት ብናይ ሰባት ስቓይ ተመሊኡ ይውሕዝ ነበረ። እዚ ቐላይ ልክዕ ከምቲ እሳት ካብ እሳተ ጎሞራ ዝትፋእ ካብ ውሽጢ ሲኦል እዩ ብዘይ ምቁራጽ ዝምንጩ። መዕረፊኡ ናብ ዘይፍለጥ ስፍራ ዝፈስስ እዚ ቐላይ ናብ ደሙን ይቕየር። ኣብዚ እዋን ኣብ ጸግዒ እዚ ቐላይ ዝነበሩ ርኹሳት መናፍስቲ እንዳወርወሩ ናብቲ ቐላይ እንዳኣተዉ ልክዕ ከም ማይ ብናይ ደቂ ሰባት ደም እንዳተሓጽቡ የላግጹ፣ ልክዕ ከም ናይ ሰብ ወኻዕታ የስምዑ ነበሩ። እቲ ናብ ደም ተቐይሩ ዝነበረ ቐላይ ናብ እሳት ምስ ተቐየረ ኣብዚ እዋን ልክዕ ከምቶም ሰባት እቶም መናፍስቲ እውን ምውጫጭ ይጅምሩ። ድሕሪዚ እቲ ማዕበል ናብ ደንደስ ገፊዑ ዘውፅኦም ሰባት ርኹሳት መናፍስትን ሓደ ኻልእ ገዚፍ ርኹስ መንፈስ እንዳጸረገ ናብ ውሽጢ ይመልሶም። ካብዚ ናይ እሳት ቀላይ ውሽጢ ዝወፁ መናፍስቲ እዮም ኣጋንንታዊ ተልእኾታት ንምፍጻም ናብ መሬት ዝለኣኹ። በዚ እምበኣር ደስ እንዳበሎም እዮም ክፉእ ሓሳባት ኣብ ሰባት ዘርእዮም ሕማቕ ተግባራት ዝፍጽሙ። ስለዚ ኣብ ዝኾነ ቦታ ዘለዉ መናፍስቲ ኣዝዮም ጨካናት ዝኾኑ ናብ ዝኾነ ካልእ ሰብ ክለኣኹ እንከለዉ ብናይ ሕነ ምፍዳይን ቁጥዐን ተመሊኦም እዮም ካብዚ ቐላይ እሳት ብምውፃእ ዝበሩ። እቲ ምኽንያት ናብ መሬት ምስ ዝለኣኹ ብተዛማዲ ዕረፍቲ ስለ ዝረኽቡ እዮም። ዳርጋ ዅሎም ክበሃል ዝከኣል ካብቲ ሰይጣን ዝሃቦም ተልእኾ ብኽልተ ሚእቲ ዕጽፊ ተግባራዊ ገይሮም እዮም ዝምለሱ ነይሮም። ስርሖም ብኸምዚ ዓይነት ብትግሓት እንተዘይፈጺሞም ንሶም ንገዛ ርእሶም እዮም ናብቲ ሰብ ዘለዎ ቦታ ብምትካእ ዝቃጸሉ። እቲ ባዴላ ብምሓዝ ኣብ ደንደስ እቲ ቐላይ እሳት ዝቐውም ርኹስ መንፈስ ኣብዚ ምድሪ እዚ ናይ ክፍኣት ተልእኾ ዝፍጽሙ ኣጋንንቲ ንምልኣኽ ነቲ ባዴላ ናብቲ ውሽጢ ቀላይ የእትዎ እሞ ንዝተወሰኑ ናብ ደገ ይውርውሮም። ብሚልዮናት ካብ ዝቝጸሩ ኣብ ውሽጢ እቲ ቐላይ ካብ ዝቃጸሉ ዘለዉ መናፍስቲ ኣስታት 1,000 ዝኾኑ ሰይጣናዊ ተልእኾ ዝፍጽሙ ናብ ምድሪ ዝለኣኹ ናብ ደገ ይውርውሮም። ብተመሳሳሊ ሓደ ርኹስ መንፈስ በደል እንተፈጺሙ ወይ ስርሑ ብዘይግቡእ እንተፈጺሙ ናብቲ ቢልዮናት ዘለዎ እዩ ዝድርበን ዕድመ ልክዕ ዝሳቕን። ምኽንያቱ ሰይጣንን መላእኽቱን ይቕሬታ ዝብልዎ ነገር ፈጺሞም ኣይገብሩን እዮም።
ጎይታ ካብ ዝፋን ሰይጣን ናብቲ ቀላይ ሓዊ ዝድርበዩ ዝነበሩ ብኣማይት ኣሽሓት ዝቝፀሩ ርኹሳት መናፍስቲ ኣርኣየኒ እሞ ከም ዝበለኒ እዞም እትርእዮም ዘለኻ መናፍስቲ ንውሉደይ ተዋጊኦም ኣሸኒፍናዮም ኢሎም ድሕሪ ምሽላሞም ድሕሪ ዚ እቶም ኣብ መሬት ዘለዉ ደቀይ ብመንፈስ ቅዱስ ተወቒሶም ብንስሓ ብምሕረት ናባይ ብምምላሶም ምኽንያት እዮም እዚኦም በቶም ካልኦት ርኹሳት መናፍስቲ ዝቕፅዑ ዘለዉ በለኒ። ገለገሊኦም ኣብ እግሪ ሰይጣን ብምውዳቕ ሓንቲ ዕድል ጥራሕ ክትወሃቦም ይልምኑ ነበሩ። ዘለዎም ኩሉ ሓይሊ ተጠቒሞም ንሓያለ ክርስትያናት ብምስሓት ናብ ሲኦል ከም ዘእትውዎም ቃል ብምእታው ለመንዎ። ንሱ ድማ ርኹስ ስሓቕ ድሕሪ ምስሓቕ ናብ መሬት ለኣኹም። እዚኦም ርኹሳት መናፍስቲ ብቝጥዐ ናብ መሬት ወሪዶም ናብቲ ዝተመደብዎ ክርስትያን ብምቕራብ ኣፍ ደገ ልቡ ክሳዕ ዝኸፍተሎም ካብ ኣዒንቶም እሳት ብምጥፋእ ክጸባበይዎ ይጅምሩ። ድሓር ግን ጸኒሖም ናይ ሓጢኣት ሓሳባት ብእዝኑ ድምፆም ክሳዕ ዝሰምዖ እንከይተረፈ እንዳሕሸኽሸኹ ይደፋፍእዎ ነበሩ። ኣብ ክርስትያናት ናይ ክርስቶስ ደም ስለ ዘሎ ናብ ውሽጦም ክኣትዉ ኣይክእሉን እዮም። ድሕርዚ ገለ ክርስትያናት ነቲ ዝመጸ ሰይጣናዊ ሓሳብ ይድግፍዎ፣ ከምዚ ድማ ይብሉ፣ እቲ ክርስትያን ዓለም 9:10 ይትመልእን እያ፣ እንታይ ኣጨነቐካን ሞትካ ዘይተርፍን ከሎ ሎሚ መዓልቲ እንከላትካ ዘይትጥቀመላ እንታይ ኣጨነቐካ ይብል። ብስጋዊ ኣእምሮኦም ድማ ድሕሪ ሞት ንዝብል ናይ እግዚኣብሔር መንፈስ ዝፈጠሩ ሕቶ እግዚኣብሔር ይሃሉ ኣይሃሉ ኣይፈልጥን ጸዓዱ ስቕ ኢሎም እዮም ንኽገዝኡና ምእንቲ ሃይማኖት ፈጢሮም ዝብል ኣዘራርባ ትኽክል እዩ ብምባል ብሕልንኡ እናሰላሰለን ከሎ ሰይጣን ክዕዘቦን ከሎ ሓሳባቱ ከምዝ ተሳኽዓሉ ብምርኣይ ርኹስ ስሓቕ ይስሕቕ ነበረ። ድሕርዚ ነቲ ሰብ ልክዕ ከም ፈረስ ከም ዝጋልብ ብምግባር ናቱ ሓሳብ ክፍጽምሉ ዝኽእሉ ነገራት ከም ዘንብብን ከምኡውን ሓሳቡ ክፍጽም ዝሕግዝዎ ፊልምታት ዝርእየሉ ባይታ እየጣጥሕ። ብዛዕባ ናይ ክሕደት ትምህርቲ ዝምህሩ መጽሕፍቲ ዝረኽብሉ ጽቡቕ ኣጋጣሚታት ይፈጥረሉ። ነቶም ንሱ ዝረኽቦም ሰባት እኳ እንከይተረፈ ዕላምኡ ዘፈጽሙሉ ሰባት ከም ዝኾኑ ብጥንቃቐ ይመርጾም። ድሕርዚ ንክርስቶስ ከምዚ ክሕድ ምስ ገበሮ ናይ መስተ ጫት ሓሽሽ ውልፍ ከም ዝኸውን ይገብሮ። ምንጪ ኣታዊ ከም ዝስእን ኣይገብሮን እዩ። ኩሉ ዘድልዮ ነገራት ክረኽበሉ ዝኽእል ሰይጣናዊ ምግላጽ ይወሃቦ። ንኣብነት እንታይ ምዝሰርሕ ዕውት ነጋዳይ ክኸውን ከም ዝኽእል ይግለጸሉ ማለት እዩ። ዝኸበርኩም ተኸታተልቲ ሰማይ ቲቪ ንሎሚ ተዳልዩ ዝነበረ 10ይ ክፋል ተኸታታሊ ምስክርነት ነቢ ዳንኤል ኣበራ ኣብዚ ተዛዚሙሎ። ዝኸበርኩም ተኸታተልቲ ሰማይ ቲቪ ነዚ መደብ እዚ እትህቡና ዘለኹም ርእቶን ሕቶን ኣዝና ኢና እነመስግነኩም። ከም ወትሩ ድማ ደገፍኩምን ጸሎትኩምን ኣይፈለየና። ብፍላይ እዚ ምስክርነት እዚ ንብዙሓት ምእንቲ ክበጽሕ ነፍሲ ወከፍኩም በዚ ምስክርነት እዚ ዝተሓነጽኩም ሰባት ንኻልኦት ሰባት እውን ካብ ሲኦል ከንጥቕ ዝኽእል ሓይሊ ዘለዎ ምስክርነታት እዩ እሞ ንኻልኦት ሰባት ምእንቲ ክበጽሕ እዚ ወንጌል እዚ ናይ ነፍሲ ወከፍና ሓላፍነት እዩ እሞ ሸር ክንገብሮ ድማ በዚ ኣጋጣሚ ክምሕፀነኩም ይደሊ። እቶም ንመጀመርያ ግዜ ነዚ ምስክርነት እዚ ዝሰምዕዎ ጸናሕኩም ወይ ቅድሚ ሕጂ እውን ክትሰምዕዎ ጸኒሕኩም ግና ኸ ንክርስቶስ ከም መድሓኒኹም ዘይተቐበልኩም እሞ ኣሕዋትን ኣሓትን ፍቕሪ እግዚኣብሔር እምበኣር ሎም መዓልቲ እዛ ናይ መድሓን መዓልቲ ከይተምልጠኩም ክሓተኩም እደሊ። ምክንያቱ ሲኦል ሓቂ እዩ። ኣብዚ ዓለም እዚኣ ዓበይትን ነጋውስትን ዝነበሩ ከም ሃይለ ስላሴ፣ ከም ጳጳስ፣ ዝተፈላለዩ ፍሉጣት ዝበሃሉ ሰባት ቅድሚ ሕጂ እውን ከም ዝረኣናዮ ኣብ ሲኦል እዮም ዘለዉ። ትእንኮ መድሓኒ ክርስቶስ ጥራሕ እዩ። ሲኦል ሓቂ እዩ። ሓወይ ሎም መዓንቲ ናበይ ከም እትኸይድ ክትመርጽ ኣለካ? ትእንኮ መምለጥን መድሓንን ክርስቶስ እዩ። ትወዲ ዘለዎ ህይወት ኣለዎ፣ ትወዲ ዘይብሉ ግና ህይወት የብሉን። ሃይማኖት ኣየድሕኒ ሓወይ ሓፍተይ፣ ንክርስቶስ ቀረባኻ እዩ። ልብኻ ክፈተሉ እሱ ኣባኻ ክኣቱ ዘመንካ ህይወትካ ኩሉ ነገርካ ክልውጦ እዩ። ንዘለኣለም ተሓጒስካ ክትነብር ኢኻ። ኢየሱስ
ኣብ ህይወትካ ምዝነግስ ዘጨንቕካ ዘሕምመካ ዘኸርትተካ ዘሎ ኩሉ ኸብቂ እቲ መድሓኒ እሱ ጥራሕ ስለ ዝኾነ እቲ ምንጭ እሱ ጥራሕ እቲ መድሓኒት እሱ ጥራሕ ስለ ዝኾነ ሓወይ ሓፍተይ ስለዘይ ንዑው ናብ የሱስ እቶም ንየሱስ ከም ናይ ግሊ መድሓኒ ኹም ክትቀበሉ ዝወሰንኩም ነዛ ሓፃር ጸሎት ምሳይ ብሓባር ጸልዩ። ጐይታ የሱስ የመስግነካ ኣለኹ ስለ ሓጢአተይን መርገመይን ከተርሕቕ ኣብ መስቀል ከም ዝተሸንከርካ ብሳልሰይቲ መዓልቲ እውን ንስለ ጽድቀይ ካብ ሞት ከም ዝተንሳእካ ብልበይ ይኣምን ብኣፈይ ድማ እምስክር ኣለኹ። ካብ ኩሉ ሓጢአተይን በደለይን መርገመይን ብደምካ ሕፀበኒ። ከም ሓደ ካብ ውልድካ ንስመይ ኣብ መዝገብ ህይወት ጸሓፎ። ንሰይጣንን ዓለምን ክሕዶም ኣለኹ። ሎሚ ንዓ ኣብ ልበይ እቶ። ንስኻ ጥራሕ ምለኸኒ። ዘመነይን ዕድመይን ኩሉ ንስኻ ተረከቦ። ስለ ዝተቐበልካኒ የመስግነካ ኣለኹ። ብሽም የሱስ ኣሜን። እግዚኣብሔር ይባረኽኩም። እቶም ንጐይታ የሱስ ከም ናይ ግሊ መድሓኒኹም ሕጂ ዝተቐበልኩምሞ ሽምኩም ኣብ መዝገብ ህይወት ተጻሒፉሎ። ስለዚ በዚ ደስ ይበልኩም። ብሓንቲ ነፍሲ ምድሓን ኣብ ሰማይ ዓብ ሓጐስ እዩ ዝኸውን። እግዚኣብሔር ይመስገን። እቲ ዝዓበየ ተኣምራት እዚ እዩ ሰባት ካብ ሲኦል ከም ልጡ ምርኣይ ማለት ሓወይ ሓፍተይ እግዚኣብሔር ይባረኽኩም። እቶም ኣብተን እትነብሩለን ዘለኹም ከተማታት ብስም ኣቦን ወድን መንፈስ ቅዱስን ዝምህራን ዘጥምቓን ሕብረታት ኣሕዋት እንተዛ ዘይረኺብኩም tvsemai@gmail.com ኣብ ዝብል ኢሜይል ኣድራሻና እንተዳ ፅሒፍኩምልና ንሕና ብዝተኻእለና መጠን ክነተኣሳስረኩም ክንፍትን ኢና። በዛ ኣጋጣሚ እዚ ክንላቦ እንደሊ እንተሎ ድማ ኣብ ዝተፈላለየ ከተማታት ሓያለ ሰባት ብዚ ኣገልግሎት ጐይታ ይቕበሉ ኣለዉ። እንተኾነ ግን ምስቶም ኣብተን ከተማ ዘለዉ ኣገልገልቲ ንኸነተሓሕዞም ቁሩብ የጸግመና ስለ ዘሎ ኣገልገልቲ ነዚ ምስክርነት እዚ እትሰምዑ ዘለኹም tvsemai@gmail.com ኣብ ዝብል ኢሜይልና ሽምኩምን ቴሌፎንኩምን እንተዳ ጽሒፍኩምልና ንሕና ድማ ብቐሊሉ ነዞም ሓደሽቲ ነፍሳት ምሳኹም ከነተኣሳስሮም ክንክእል ኢና እሞ በዚ ክትተሓባበሩና ክንላበወኩም ንደሊ። ባር እግዚኣብሔር ዕዚዙ ይባረኽኩም። ኣብዚ ዝመጽእ ዘሎ ቀዳም 11 ክፋል ምስክርነት ነቢይ ዳንኤል ሒዘልኩም ክምለስ እየ። ክሳብ ሽዑ ጸጋን ሰላምን ክርስቶስ ምስ ነፍሲ ወቀፍኩም ይኹን ብምባል ዝፍለየኩም ሓውኹም ቴድሮስ ኣብርሃም እየ። ተባረኹ።